عند الحق عند الحق حبيب بوان تقرب مدد وقعي قدسان تمكرو قداموت دلدل ولولو أبوتات حرش ولدن إنكاونتر ويكاتاترو دماسكو مسكرنة هيوتن أقل بيت كريستيانن بدهوتات مفتحيون كال إذا تقرب مدبكم مدب عند الحق بحقية نفورات حزبن مرحتن إرتران إثيوبيان ጸጋን ሰላምን ይብዛሃልኩም ለተወደዳችሁ ኢትዮጵያና የኤርትራ ህዝቦችና መሪዎች ጸጋና ሰላም ይብዛላችሁ። ዛሬ እግዚአብሔር የሚለን ነገር አለውና ልብ አድርገን ሁላችን በትግርኛ በአማርኛ አልፌም በእንግሊዝኛ ለመናገር ሞክራለሁ። መልእክቱ ግን በተለይ የእግዚአብሔር ሰዎች እንደ እግዚአብሔር ቃል አይታችሁ መርምራችሁ በጸሎት መልእክቱን እንድትቀበሉት እና እግዚአብሔር እንዳለው ለመልካም ነገር እንዲሆንልን በጌታ ስም በትህትና መልእክቴን ላስተላልፍ እወዳለሁ። ቃል እግዚአብሔር ለካ ከምቲ ኣብ ዘመን ነቢይ ኢሳያስ ዝነበረ መጠንቀቅታን ተስፋን ሒዚ ዝመጽእ ሕጂ መልእክቲ ክሕልፍ እንከለኹ ዝክልተ ነገር ዝሓዘ እዩ። ናይ እግዚአብሔር ነገር መፈራርሒ ኣይኮነን፣ መሰንበዲ ኣይኮነን፣ መድሃሊ ኣይኮነን። ናይ እግዚአብሔር ነገር ካብቲ ዘለኻዮ ኣውፂኡ ናብቲ እግዚአብሔር ዝመደቦ ሰናይ ፍቃዱ ዕጫ ስለ ኤርትራ ስለ ኢትዮጵያ ዘለዎ ሓሳባት ናብኡ ዘእትወልና ለኣዩ እምበር ንክድህለና ንክፍራሓና ወይ ከዓ ንኻልእ አሉታዊ ነገር አይመጽም። ስለዚህ እግዚአብሔር ልብ ሁሉ ጊዜ ሚዛናዊ ነው። አሕዛብን ሊጠፉ ወይ ሊያጠፋ አይመጣም። ነገር ግን እሱ መታደስ እንድናገኝ ፈውስ እንድናገኝ በረከቱ ደግሞ ከመጀመሪያው የመደበው ስለኛ ያሰበው ዴስቲኒ እጣ ወደዛ እንድንደርስ ዘንድ ነው። እግዚአብሔር ሐሳቡ መልካም ነው። ዛሬ መልእክቴ እንደ መግቢያ ነው ማደርገው፣ ኢንትሮዳክሽን መተው ዝገብር ማለት እዩ። እዚ መተው ድማ ሓደ ትንቢታው መልእክት ክመጽእ እንከሎ ከመይ ንእንግዶ ብከመይ ንምርምሮ እግዚአብሔር ክዛረብ ከሎኸ ብክልተ መልክዕ ክዛረብ ከሎ ከመይ ጌርና ኢና ነቲ መልእክቲ አምላኽ ምስ ቃሉ ተሰማሚዕና ንሪኦ ነዚ ብዝምልከት ሓቢርና ክንርኢና። ስለዚህ ዛሬ ትንቢታዊ መልእክቶችን ስንቀበል ወይም ስንሰማ ወይም ስንገመግም እንጠንቀቅበት የምንገቡ ነገሮችን ወሳኝ የሆኑ ነገሮችን እናያለን። እግዚአብሔር ለኔ የሰጠኝ ብዬ ማምነው እናንተ እንደ እግዚአብሔር ሰዎች በእግዚአብሔር መንፈስ መርምሩት፣ ግን እንደ እግዚአብሔር ፍቃድ ለመቀበል እንድንችል ዘንድ ለእግዚአብሔር ቃል ክፍት ሆነን በቃሉ ብንፈትሸው መልካም ይሆናል። ለዚህ ትንቢታዊ መልእክት ይሁን መጠንቀቅታ ብውልቅ ድዩ በሀገራዊ ደረጃ ድዩ ክንቅበል ኮለና ወይ ክንግምግም ኮለና ክንጥንቀቀሎም ዝግባአና ነገራት ሎሚ መተው ንዕየ ዝገብር ቀዳማይ ከምቲ ቃል አምላኽ ዝብለና ንመንፈስ ዘበረ ኩሉ መርምርዎ። መልእክቲ ክመጽእ ከሎ ትንቢታዊ መልእክቲ ክኸውን ይኽእል፣ ራእይ ክኸውን ይኽእል፣ ከምኡ ዝኣመሰለ ነገር ኩሉ እንታይ ዝብለና መጽሓፍ ቅዱስ ነቲ መንፈስ ነቲ ራእይ መርምርዎ። ስለዚ መንፈሱን ምንጩን ፈትንዎ። ቴስት ዘ ስፒሪት ኤንድ ዘ ሶርስ።
ቁኑዓት ሰባት ናይ እግዚአብሔር ዝኾኑ ሰባት ከይተረፉ ንስምዒቶም ንፍርሖም ወይ ንግምቶም ምስ እግዚአብሔር ዝሃቦም ምግላጽ ከዳናግርዎ ወይ ክተሓዋወስ ይኽእል እዩ ስለዚ ከምዚ ዝበለ መልእኽቲ ክመፀና ከሎ ንመንፈስ ምንጭን እቲ መልእኽቲ ከመን ምዃኑ ፈትንዎ ቀዳማይ ትንቢታዊ መልእኽቲ ክመፀና ከሎ ኣኖም በዚ ዓይነት መንፈስ እዚ ክሕልፎ ስለዚ ትንቢታዊ የሆነ መልእክቲ ሲመጣብን እንደዚህ ብለን እንጠይቅ የመጀመሪያው ጥያቄ ቀዳማይ ሕቶና እዚ ምስ ባህርያት አምላኽ ይሰማማዕ እዩ ቁጣዓ ጥራሕ እዩ ዘፍራሕካ ዘርዳዓካ ኣብ ካልእ ነገራት ዘእትወካ ድዩ ወይስ ናብ ኣምላኽ ዝመልሰካ እዩ ስለዚ ምስ ባህርያት አምላኽ ይሰማማዕ እዩ ቀዳማይ ነገር ካልኣይ ናብ ፍርሒ ናብ ምትላል ወይ ምድንጋር ዝመርሕ ድዩ ወይስ ናብ ንጹርነት ንስሓን ሰላምን እዩ ዝመርሕ ሁሉ ጊዜ እግዚአብሔር መልእክት ወደ ንስሐ እንድንመለስ ወደ ሰላም እንድንመለስ የሚያደርግ ነው ስለዚህ ቼክ አውት ከእግዚአብሔር ባህሪ ይሰማማል ወይ ከላይ ድማ ምስ ቃል አምላኽ ምስ መጽሐፍ ቅዱስ ይሰማማል ከእግዚአብሔር ቃል መስማማት አለበት ስለዚህ እንደዛ ብለን ጠይቅ መጽሐፍ ቅዱስ መሰረት ያደረገ ነው ወይ ይሰማማል ወይ ቁልፍ ፕሪንሲፕል ደግሞ ኪ ፕሪንሲፕሉ ምንድነው ከመጽሐፍ ቅዱስ ጋር የሚጋጭ ከሆነ ጥሉት ምስ መጽሐፍ ቅዱስ ዝጻረር ተዳአ ኮይኑ ዝጋጭ ተዳአ ኮይኑ ደርቢው ግን ፈትሽዎ ለዝጎይታ ተመስገን ይሁን ዝቀዳማይ ሐሳብ ተዳአ ይደ ከላይ ድማ ግድ እግዚአብሔር ከምዚ ይብላል ንብላይ ንጽበይ ነገሊውሲ መንፈስናውን ይመስክሮይ ማለት እዩ በሐጽሩ ሕልፍ ክብሎ እዚ قال اتملقتي غزيو مفلاي ملقتي مسمصه مآسي خفصم حنسا يردا اكالي فلذي تغزي مللايون صبق يو مآسي خمز زخون زبل نغرات እግዚአብሔር ተዘይለካ ተዘይበልካ ካብዙሕ ነገር ሕልወካ ይማለትዩ ስለዚህ ትግዜ ብጥንቃቄ መሕሳብ ብዙሕ ትንቢታዊ ገጋታት ዝፍጸሙ መዓልቲ ብዘይ ምፍላጥ ግዜ ብዘይ ፍላጥ ጽባሕ ዝኸውን ዝመስለካ ግዲዩ ገሊው ካጽባሕ ኸውን ይኽእል እዩ ለዚ ትግዜ ምፍላይ እውን ኣገዳሲ እዩ መልእኽቲ ሓቀኛ ኸውን ይኽእል እዩ ናይ ግዜ ግምት ግን ኣገዳሲ እዩ ትንቢቱ ወቕታዊ ኸውን ይኽእል እዩ ወይ ከዓ ቀስ ኢሉ ዝፍጸም ክኸውን ይኽእል እዩ ስለዚ መዓስ ከም ዝኾነ ምፍላጥ ኣገዳሲ እዩ እንተዘይነፂርካ ድማ ግዜ ምሃብ ኣገዳሲ እዩ እዚ ጎይታ ተመስገነ ይኹን እዚ ሕጂ ዝነበረኩም ዘለኹም መልእኽቲ ሓደ ሓሙሽተ ዝኾነ እግዚአብሔር ዝሃበኒ ስለ ኤርትራን ኢትዮጵያን ኣሎ ንዕን ከቕርበን እንዴ ትግዝኡ ግን ንዓኹም ኮድፈየ መንፈስ ኣምላኽ መርምርዎ ካብ ሰምዒት ወፅየ ነገራት ከይደባለኩ ከምቲ እግዚአብሔር ዝሃበኒ ክሕልፎ ጸሎትኩም ዘኩርኒ ንመጨረሻ ነጥቢ ኣብዚኣ ከቐምጣ ዝደሊ ኩሉ ግዜ መልእኽቲ ኣምላኽ ኣብ ፍርሒ ተመርኮሰ ኣይኮነን ወይ ስንባድ ዝፈጥር ኣይኮነን ሓቀኛ መጠንቀቕታ ናይ ኣምላኽ ምስኡኻ ተስፋ ኣለዎ መጠንቀቕታ ጥራሕ ዘይኮነስ ተስፋ ኣለዎ ምስኡ ስለዚ ከምዚ ክኸውን የብሉን ስንባድ ዝፈጥር የብሉ ክኸውን የብሉ ወይ ከዓ መከራ ንምኽባር ኢልካ መዓት ንምኽባር ኢልካ ትገብሮ ኣይኮነን ሰባት ንምሕባል ወይ ንምትላል እውን ክኸውን የብሉን ተስፋ ዘቆርፁ እውን ክኸውን የብሉን ፍሪኡ ወይ ከዓ ተስፋ ምቁራፅ ክኸውን የብሉን ስለዚ በዚያ ነጥቢ እዚኣ ከስምረላ ካብ ኣምላኽ ዝመፅእ መጠንቀቕታ ስምዕታ ተበጃውነት ዕላማ ኣምላኽ ዘለዎ ንንስሓ ንጸሎት ናይ ምላድ ጸጋ ንዝመጽእ ዳ እምበር ንኸርዕድ ኣይኮነን ዝመጽእ ስለዚ ተበጃው ዝኾነ ባይታ ኣገዳሲ እዩ ንምድሓን ሰባት ክትመልእኽቲ ዝመጽእ መጽሓፍ ቅዱሳዊ ትንቢት ኩሉ ግዜ
متنققتا مستسفى يزمص يتنققك انت لانت متنققتا سمعي خيا خا تسفى زبلو خا باخا فصمو مالتي لذي متنققتا مستسفى يزصمبرو مصحف قدساو تنبيت انت زي كوينو طفا طرا خا تزرف محلا زي بلو خون أكن زهانت زفرس يخون باركس زنسلة سنة بتاعت بيره نابت مدق تقاطيه حقا تنبيتاوي متنققتا حقا يهونه تنبيتاوي متنققيا حدا كل جزينا እግዚአብሔር መልእክቲ ናብ ንስሓ ዝጽውዕ እዩ ሰባት ንኽንስሑ ዝገብር እዩ or calls people to repentance ንእግዚአብሔር መልእክቲ ንኽንስሕ ይድመጽ خلاي ስለ ርስና ስለ ካልኦትን ክንማልድ ይዕድመና የመማለድ ጥሪ ነው ሳልሳይ أملاخ بخمي كحجزو ككلا خللو ويد ما خمرسو خمز دلي يقلص እግዚአብሔር كم زخوني خبر كله موت ما قد خايبك تسفى خايبك لذا تسفى زي بلو متنقاتا نلبي أملاخ زنصبارق አይኮነን ተስፋ የሌለው ትንቢት እግዚአብሔር ልብ የማንጸባረቅ አይደለም ስለዚህ መልእክቱ ከነህልፍ ከለና በከምዝ መልክዕ ክንሰምዖን ክንቀበሎን ከም ቃል አምላኽ ብኩሉ ክንሪኦ ለዚ መልእክቲ ዝጎይታ ተመስገነ ይኹን ብኸመይ ከም ዝመፀ ዝብል ሓሳባት ብመዓልቱ ፓርት 1 ፓርት 2 ምስተሕሱ ክገልጾ لما معلت جنا اتي ارستي اتنبيت إسياس معرف حدا زلو خفل بمودات معرف انت دا نبي بكم ما تملختي مسرتون تاي مخانو او كتقفلنا خيديو لومي تمرتاو سبكت مسالي نبتي تنبيتاو ملخت قلم متاو اذا غرد الله أمسكلاوي مجدي زركب حزبي متنققتان تسفاني A nation at the crossroads warning and hope بمسكلنيا منجد لاي يالو حجرات ማስጠንቀቂያና ተስፋ ኤርትራና ኢትዮጵያ በመስቀለኛ መንገድ ላይ ያሉ ሁለት አገራት ለነሱ የሚሆን ማስጠንቀቂያና ተስፋ ነው። መስቀለኛ መንገድ ማለት አንተ ሀገር ከሆነ ትክል ክልተ ሀገራት ኮና خلاص ብዙሓት ሀገራት ኮና خلاين መጻኤን ዝቅይር ዝቀርጽ አገደስቲ ምርጫታት ዝግበረሉ ወሳኒ ነጥቢ መቀይሮ እዩ። ናበይ ገጽናይና ክንከይድ እንታይና ንኸውን ዘለና እትብሉ ዓይነት ሕቶ ናበይ ከም ተብል መምርሒ ዝበካ እዩ። ዘን ክልተ ሀገራት እምበኣር ኣብ ክሮስ ሮድ እየን ዘለዋ ናበረኸት ዝኸዳ ዘለዋ ወይስ ናይ ጥፋት መስቀለኛ ዝኾነ መገዲ በጽሐን ኣለዋ። መስቀለኛ መንገድ አደጋን ያመለክታል። እርግጠኝነት ያልሆነ ነገር እርግጠኛ እንድትሆን ወደ አደጋ እንዳትገባ የሚያመለክት ቀስት ነው። መስቀላው መገዲ አደጋ ዘለዎ ዘይርግጽነት ወይ ድማ አደጋ ዘመልክት ቀስት እዩ። ህዝብና ይዘን ሀገራት እዚያተን ፖለቲካዊ ፕሮፓጋንዳ ዘይምርግጋ ቁጠባዊ ቅልውላው ግጭት ማህበራዊ ምፍልላይ
ከበባዊ ሓደጋታት ወይ ድማ ካልእ ጉድሆታት ዘለዎ ከቢድ ኩነታት እየን ዘለዋ ኣብዚ ከም ዝበለ መስቀለኛ መገዲ ግና ጌጋ ምርጫ ከይወስዳ ኣምላኽ ቀዲሙ ይዛረብ ኣሎ ናብ መንቁልቋል ከኣትዋ ስርዓት ኣልቦነት ከይኮና ነዊሕ እዋን ፀንሐ ሳዕቤል እንዳወሰኸ ከይከይድ ናብ ዝገደለ ከይከይድ ኣምላኽ ቀዲሙ ክዛረብ ስለ ዝደለየ ዝመልእኽቲ ዝመፀና ዘሎ ኣብዚ ሕጂ ዘሎ መገዲ ምቕፃል ጎዳኢ እዩ ስለዚ ነዚ ዝሕብረና ዘሎ ብሓፂሩ ኣሉታዊ ውፅኢት ከይፈጥር ምእንቲ ሕጂ ከምቲ ቃል ኣምላኽ ዝብሎ ሎሚ ህፁፅ ጥበብ ዘለዎ ውሳኔታት ከም ዘድሊ ኣምላኽ ብመንፈሱ ይዛረብ ኣሎ ተስፋ ዘለዎ ከዓ እዩ መጠንቀቕቱ እግዚአብሔር ማስጠንቀቂያ ተስፋ ያለው መልእክት ነው እዚ መስቀላው መንገድ ዘለዎ ተቆሎሎ ዕድል አሎ ናብ ዝሓሸ አንፈት ክንከይድ የተሻለ መንገድ እንድንመጥ እግዚአብሔር በመስቀለኛ መንገድ ላይ ይጠብቀናል ያሳየናል ስለዚህ የተሻለው እንድንመርጥ ያሉ የፈረሱ ነገሮች እንድንጠግን ህብረቱ በሁለቱ ሀገሮች ያለው የመቀባበል መንፈስ እንዲታደስ ህብረተሰባችን እንዲሻሻል ከመሓየሽ ህብረተሰብና ካብ ሕሉፍ ጌጋታትና ካብ ዘይከውን ዋጋ ዝኸፈልናሉ ሰብ ዝጠፋኣሉ ካብኡ ተማሂርና ናብቲ ኣምላኽ ዝደልዮ መገዲ ክንወስድ ሎም እግዚአብሔር ዝዕድል ዝሂብና ኣሎ ዳግመኛ ዕድል እየሰጠ ነው እግዚአብሔር ቁኑዕ መገዲ ክንክተል ቀጥተኛው ትክክለኛው መንገድ እንድንትከተል ፖዚቲቭ የሆነ ለውጥ እንዲመጣ ዛሬ የውሳኔ ጊዜ ነው ናይ ውሳኔ ጊዜ ስለዚህ መስቀለኛ መገዲ ናይ ኤርትራ ከም ሃገር ከምኡውን ኢትዮጵያ ከም ሃገር ናይ ምቁራጽ ሓይሊ ዘጉርሕ እዩ መጻያ ዘበርህ እዩ ብሓፂሩ ሓድሽ ጅማሬ ፍቅሪ ዘለዎ ምሕዳስ ዘለዎ ምዕባለ ዘለዎ ተስፋ ዘለዎ ናው ወፅና ከነብል ሎሚ ምርጫና ከነጸብቕ እግዚአብሔር ደልየና ኣሎ ስለዚህ ህዝብ ኤርትራ ህዝብ ኢትዮጵያ የሁለቱ አገሮች መሪዎችም ልብ በሉ የምታደርጉትን ውሳኔ ለሚመጣው ትውልድ ምን ሊተው ነው ስለዚህ መስቀላው መገዲ ዘሎ ህዝብ ናይዘን ክልተ ሃገራት አምላኽ ተስፋን መጠንቀቅታን ገይሩ ዝገልጾ ዘሎ እዚ ህዝብ እዚ ቀጻሊ ውሳኔታት ኣብ ዝገበረሉ ጊዜ መጻኢኡ ክጸብቕ ምእንቲ ምርጫታቱ ናብ ውድቀት ዘይኮነ ናብ ምሕዳስ ሓቢርካ ናይ ምዕባይ ጸጋታትካ እናተመቃራሕኻ ብምቅብባል ከም ሃገር ልዕላውነት ናይ ክልቲአን ተሓልዩ ክኸይድ ካብ ጥፍኣት ዘበለ ኩሉ ክንድሕል እግዚአብሔር ደልዩ ኣሎ ናብቲ ቃል ተደኣ ተመሊሰታ ጥቕሲ ኢሳያስ ምዕራፍ 1 ዝበልክዋ ዘመን ዘይስዕሮ ትንቢታዊ ቅዲ ወይ ከዓ ፓተርን እዩ ኢሳያስ ዘቕርበልና መእተዊ ዝገብር ዘለኹ ናብቲ መልእኽቲ ኣይኣተኹን ናብቲ ትንቢታዊ መልእኽቲ ኣይኣተኹን ሓደ ሓሙሽተ ዝኾና መልእኽቲ ሃገራዊ ንኤርትራን ኢትዮጵያን ዝምልከት ኣለዋ ኢለለኹ ናብ ኣይኣተኹን ሕጂ ግና ባይታ ክንብር እግዚአብሔር
ክዛረብ ከሎ ብክልተ መገዲ መፀካ መጠንቀቕታ ኣለዎ ምስ ከዓ ተስፋ ኣለዎ ዝብል እሞ ሓፂር ጽማቕ ሳማሪ ናይ ትንቢት ኤርምያስ ምዕራፍ 1 ከ19 እስከ 20 ያለው እዛ ላይ ጊዜ የማይሽረው ትንቢታዊ ንድፍ ቀርቦ እናገኛለን። በዛ ክፍል ላይ ኣብታ ክፍልቲያ ዘቀረባ ሰለስተ ዘመን ዘይሰዕረን ትንቢታዊ ቅዲ ቀዳመይቲ ኩሉ ግዜ እግዚአብሔር ተስፋ ይህብ፣ ተስፋ ይሰጣል፣ ፕሮሚስ አለው። ሁለተኛው መጠንቀቅታ አለው፣ ዋርኒንግ ማስጠንቀቂያ ይሰጣል። ሶስተኛው የተናገረውን እግዚአብሔር እርግጠኛ መሆኑን ይነግራል። ኢሳያስ ማርነን ብባ ምዕራፍ 11 ፈቅድ 20 እንታይሉ ሕራይ እንተበልኩም እንተ ተዓዘዝኩም ሲ ጣዕምታ ምድሪ ክትበልዑ ኢኹም። በአማርኛም እንደዚህ ይላል። ትግርኛ ኩዶ ቅድም 19 20 ሕራይ እንተበልኩምን እንተ ተዓዘዝኩምን ሲ ጣዕምታ ምድሪ ክትበልዑ ኢኹም ግናኸ ተመጠንቀቕታ ስምዕዎ ግናኸ እንተ አበኹምን እንተ ዓለኹምን ሲ አፍ እግዚአብሔር ተዛሪቢ እሞ ብሰይፊ ክትዋሓጡ ኢኹም። የአማርኛው እንደዚህ ይላል። እሺ ብትሉ ብትታዘዙ የምድሪቱን በረከት ትበላላችሁ። እምቢ ብትሉ ግን ማስጠንቀቂያው እምቢ ብትሉ ግን ብታምፁ ግን በሰይፍ ትበላላችሁ። If you are willing and obedient, you shall eat the good of the land. But if you refuse and rebel, you shall be devoured by sword. በሰይፍ ትጠፋላችሁ ይላል። ስለዚህ ቀዳማይ መብጽዓ ሕራይ እንተበልኩም ይዝብል እንተ ተዓዘዝኩም ይዝብለና ሎሚ እግዚአብሔር ዝብለና ዘሎ ነገር ብተፈላለዩ ናይ አምላኽ ሰባት ናይ ብሓቂ ናይ እግዚአብሔር ሰሚዖም ዝብሉ ዝብለና ዘሎ መልእኽቲ ከነድህበሉ ይግባእ። ሕራይ እንተበልኩም እንተ ተዓዘዝኩም ጣዕምታ ምድሪ ክትበልዑ ኢኹም ይሉ የምድሮቻችን ጣዕም በረከት እንበላለን። በውጊያ ሳይሆን ሰውን በመጥፋት ሳይሆን በአመት ሳይሆን የሰውን አጀንዳ ለመፈጸም ብለን በምናደርገው ነገር ሳይሆን እግዚአብሔር የሚወደውን ሰላም ነውና በሰላም የምናደርገውን ነገር ካደረግን የምድርን በረከት እንበላለን። ለዚህ ተስፋ ነው መጀመሪያ እግዚአብሔር የሚሰጥ። እሺ ብትሉ ሕራይ እንተበልኩም ይሉ እንተ ተዓዘዝኩምን ይሉ በረከት ናይታ ምድሪ ክትበልዑ ኢኹም። ስለዚህ እግዚአብሔር ለህዝብታት ኔሽንስ በሰላም በብልጽግና በፍትሒ ብልምዓት እግዚአብሔር ክባርኽ ፍቃዱ እዩ። ካልኣይ መጠንቀቕታ እዩ ዝመጽእ። ተስፋ ተዳሎ መጠንቀቕታ ኣሎ። ኣብዛ ክፍሊ እምበር እንታይ ይብል? እንተ ኣቢኹም እንተ ዓመፅኩም ግና ብሰይፊ ክትዋሓጡ ኢኹም። እምቢ ብትሉ ብታምፁ ግን በሰይፍ ጠፋላችሁ። እምበርከስ ኣብዚ ቀረና መንገዲ ኣብዚ ዘለናዮ መድረኽ ዓይና ይንመርፅ። አምላኽ ይብል ህይወት ክትሓርዩ የትፈቱ እዩ። ሰው እንዳይጠፋ ነፍስ እንዳትጠፋ እግዚአብሔር ይጠራል። ስለዚህ እምቢ ማለት ኣብ ልዕሊ እግዚአብሔር ምዕማፅ፣ እግዚአብሔር ዘይሃበካ እግዚአብሔር ያልሰጠህ ነገር በድፍረት መግባት ዋጋ ያስከፍላል። አመፀኛ የሆነ እምቢ ዝብል ልቢ ብልሽውና ይምጽእ፣ ኮራፕሽን ይምጽእ፣ ምፍሳስ ደም ንጹሓት ይበዝሕ፣ ዘይፍትሓውነት በደል ነታ ምድሪ ውድቀት፣ ግጭት፣ ክስራን
ሰላም ስእንቲ ሰብ ኣብ ሃገሩ ምንባር ክሳዕ ስእን ኸው ስለዚ እምቢ ካልን አመጽ ነው የሚያመጣ የንጹሐን ደም እንዲፈስ ፍትሃዊት የሆነ አገር ትሆናለች በኋላ መጣዋለሁ እምቢ ካልን ቀጥታ እግዚአብሔር ምን እያለ ነው የሚለው እኔ የሚሰማኝ የተረዳኝ ነገር አካፍላለሁ ግን ሁሉ ጊዜ እግዚአብሔር በእነዚህ ሶስት ነገሮች ይዞ ነው የሚመጣ አንደኛው ተስፋ ይሰጣል ሁለተኛ ማስጠንቀቂያ ነው ሶስተኛ ደግሞ እርግጠኝነት ተስፋ ይበካ መጠንቀቅታ ይበካ ከም ዝኸውን ከእርግጠኝነት በቃ ታኸፍልታይ ትብላላ አፍ እግዚአብሔር ተዛሪብ እዩ እግዚአብሔር አፍ ተናግረዋልና እዚ ሰብአዊ ግምት አይኮነም አምላኽ ባዕሉ ናሃገራት ዝገዝ መንፈሳዊ ሕግታት አቂሙሎ ሕራይ እንተበልኩም እንተ ተአዘዝኩም ዝብል እግዚአብሔር የሰው ግምት አይደለም የሚለው እግዚአብሔር ራሱ አገሮችን ብሔሮችን የሚገዛ መንፈሳዊ ሕግ አስቀምጠዋል ስለዚህ ይህንን በልባችን እናስኑርና ወደ መልእክቱን ልገባ የመጀመሪያውን ክፍል አሁን አደርገዋለሁ የመጀመሪያው መልእክቴ እምባር ትንቢታው መልእክቴ አብዝ ተመርኩሴ ነው ሐልፌ ቆይታ ተመስገነ ይሁን ሃንሳ